ሰላም ሰላም ክቡራት ተኸታተልቲ መደብና፣ እንኳዕ ናብ ፍረ ፕሮዳክሽንስ ብደሓን መጻኹም። እግዚኣብሔር ንኩላህና ሓልዩ ነዛ መዓልቲ እዚኣ ክንሪኣ ስለ ዝገበረ ክብርን ምስጋናን ንዕኡ ይኹኖ። ብዛዕባ ንሓዳርና ከጥዕሙ ዝኽእሉ ነገራት ኢና ንዘራረብ ዘለና። ኣብቲ ዝሓለፈ ፕሮግራም ብዛዕባ ምዝርራብ ርኢና ነይርና። ሎሚ ድማ ብዛዕባ ምትሕልላይ ብዝብል ክንዘራረብ ኢና። ብዛዕባ ምትሕልላይ ዝብል ኣርእስቲ ክንሓስብ ከለና ዛፍየ፣ እታ ወርቃዊት ሕጊ እያ ንኹሉ ትጥቕሎ ኢለ እሓስብ። ምክንያቱ ጎይታ ከምኡ ኢሉ እዩ። እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰባት ክገብሩልኩም እትደልይዎ ዘበለ ኩሉ ንስኻትኩም ድማ ከምኡ ግበሩሎም ኢሉ። ሰባት ክገብሩልኩም እትደልይዎ ዘበለ ምባሉ ሰባት ዝገብሩልኩም ዘለዉ ኣይኮነን፣ ወይ ጽቡቕ ዝገበሩልና ጥራይ እውን ኣይኮነን። ካብኡ ንላዕሊ ሰባት ክገብሩልና እንደልዮ እንድሕር ሓሲብናዮ ኩሉ ጽቡቕ፣ ኩሉ ጥዑም። ሕጂ ከምኡ ክገብረልኪ፣ ከምኡ ንኻልእ ሰብ ክገብር፣ ስለዚ ኣብ መዓልታዊ ናብራና ንኹሉ ሰብ ከምኡ እንተ ደኣ ጌርናስ፣ እዚ እቲ ኦሪትን ነቢያትን ብምሉኡ ሕጊ ኣብዚ ይጥቕለል ኢሉ ኣቐሚጥዎ። ነዛ ወርቃዊት ሕጊ ኣብ ሓዳርና ክነምጽኣ ከለና ድማ፣ ኣብ ኩሉ እኳ ምግባር ከምኡ ይግብኣና ክነሱ፣ እቲ ሰብኣይ እታ ሰበይቱ ክትገብረሉ ዝጽበያ ነገር ንሱ ከምኡ ክገብረላ፣ እሳ እውን ሰብኣያ ከምዚ ተዝገብረለይ ትብሎ ነገር እንተሎ፣ ንሰብኣያ እሳ እውን ከምኡ ክትገብረሉ እያ ትምህረና ማለት እዩ። እዚ ምትሕልላይ እዚ ብክልተ ወገን ባላንስድ ክኸውን ከሎ፣ ብክልቲኡ ወገን ክኸውን ከሎ እዩ ጽቡቕ ውጽኢት ዝህልዎ። እዚ ኩሉ ሰብ እኮ ይፈልጦ እዩ፣ ንፈልጦ ኢና። ግና ኣበይ ኢና ንጽገም? ንዓኺ እንድሕር ክሓልየልኪ ኮይነ ንነብሰይ ካልኣይ ይገብር እየ ማለት እዩ። ንስኺ ቀዳመይቲ ክትኮኒ። ስለዚ ናይ ባዕለይ ድሌት ድዩ፣ ክገብሮ ዘደልዮ ድሓስቦ ነገር ድዩ፣ ግዜኻ ድዩ? ግዜ ድዩ፣ ንዕኡ መስዋእቲ ምግባር ኣለኒ። መስዋእቲ ምኽፋል እያ እታ ትጽልኣካ። ዛፍየ ይጥዓማ ኢለስ ነቲ ናተይ ድሌት ንድሕሪት ክገብሮ ኣለኒ። ኣይ ኣነ ደልዮኸ ክብል ከለኹ እዩ እቲ ሕማቕ ዝኸውን። ስለዚ ከም ትብልዮ ዘለኺ ንስኺ ንዓይ ክትሓስቢ፣ ኣነ ንዓኺ እንድሕር ኣቐዲመ እዩ እቲ ጥዑም ሓዳር ዝኸውን። ብሓቂ ከምኡ ንዓኺ ንዓኻ ኢልና ተንተሓላለይሲ እቲ ብዙሕ ምግርጫው ምቐነሰ ነይሩ። ኣንጻር ናይዚኣ እንታይ ድያ ዛፍየ? ዓሳ ምሻጥ ወይ ምሻጥ ዓሳ ኢለ እየ ዘቐምጣ። ምናልባት እንታይ ደኣ እዩ ዝብል ዘሎ ይብሉ ኾኑ። እዚ ካብ እንግሊዝ ከምታ ዘለዋ እንድሕር ብትኽክል ዘይኮነስ እንድሕር ስቕ ኢልና ተርጒምናያ ማለት እዩ። ምሻጥ ማለት ሰል እዩ ምሽ? ዓሳ ድማ ፊሽ እዩ። ስለዚ ሰልፊሽ ምዃን እዩ። ንርእሰይ ይጥዓመኒ፣ ናተይ ድሌት ክብል እንተ ደኣ ኮይነ፣ ኣብኡ እዩ እቲ ቀንዲ ምግጫው ዝበዝሓና። ብኹሉ እንዲና ክንተሓላለይ ዝግብኣና፣ ሎሚ እተን ሰለስተ ቀንዲ ዝኾና ክንርኢ ኢና። እቲ ቀዳማይ ብዛዕባ ዕዮ ቤት ምትሕልላይ፣ ካልኣይ ብዛዕባ ስጋዊ ስምዒት፣ ሳልሳይ ድማ ብዛዕባ ቤተሰብ እየን። እምበኣር ሕጂ በታ ዕዮ ቤት ክንጅምር ኢና። እሺ። ዕዮ ናይ ገዛ ከምቲ ኩላህና ንፈልጦሲ ባዕልና ጠጠው ተዘየቢልናዮ መወዳእታ የብሉን። ብፍላይ ድማ ደገ ስራሕ ውዒላ ትመጽእ ሰበይቲ ብጣዕሚ እዩ ዝበዝሓ፣ ኣዝዩ ከቢድ እዩ እቲ ዕዮ ናይ ገዛ። ስለዚ ኣብኡ ሪኺ እቲ ምትሕልላይ ኣብ ክልተ ክንመቕሎ። ሰሪሓ ወፊራ ከም ብሓድሽ ትመጽእ፣ ኣብ ልዕሊኡ ናይ ገዛ ዕዮ ዘለዋ እቲ በዓል ሓዳራ ብዙሕ ክሓልየላ ዘለዎ ነገራት ኣሎ፣ ንሱ እውን ክሰርሖ ደሎ። እታ ኣብ ቤት ትውዕል ድማ ብዙሕ ሓላፍነት ናይ ገዛስ ክትወስድ ኣለዋ። እዚ ማለት ኣይሓግዝ ማለት ግን ኣይኮነን። ኣይኮነን። ሓቂ። ከምቲ እሱ ኣብ ደገ ኩሉ ዓሚሙ ዝመጽእ፣ እሳ እውን እንድሕር ገዛ ትውዕል ኮይናሲ፣ እቲ ናይ ገዛ እውን እሳ ኩሉ ክትዓሞሲ ክትፍትን ኣለዋ። ናይ መብዛሕትኡ ሰብኣይ ኣተሓሳስባ ግን ምናልባት ካብ ኣተዓብያ ዝተላዕለ ክኸውን ይኽእል። ሰሪሑ ድሕሪ መጺኡ፣ በቃ ኣነ ስራሐይ ወዲኤ፣ ስለዚ ገዛይ ድመጽእ ንኽዓርፍ እየ ኢሉ ኮፍ ክብል እዩ መብዛሕትኡ ዝደሊ። እታ ኣብ ገዛ ኮፍ ኢላ ደቃ ትዕቢ ሓዳራ ትኣሊ ሰበይቲ እውን፣ ብፍላይ እቶም ቆልዑ ንኣሽቱ ከለዉ ብኹሉ ክንክን ስለ ዘድልዮም፣ ክትሓጽብ ድዩ ክተብልዕ ድዩ ንፈልጦ ኢና፣ እቲ ናይ ቆልዓ ክንክን ክትፍለዮም ኣይትኽእልን ኢኻ። እሱታት ክትገብር መዓልቲ ይውድኣ እዩ። ሕጂ እቲ ናይ ገዛ ዕዮ ከም ዘለዎ ንዓኣ ይጽበያ እዩ ማለት እዩ። ስለዚ እሳ እውንሲ ከምቲኣ ኣይኩን፣ ከምቲ ማዕረ ወፊራ ዝመጸት እቲ ሰብኣይ ፍርቂ ፍርቂ ስራሕ ኣይመቃቀሉ እምበር ክሕግዝ ኣለዎ። ምስ ደቁ ክጻወት እንድሕር ክኢሉ፣ ዝያዳ እዮም ድፋለጡ ዝቀራረቡ። ስለዚ ገዛ ምስ መፀ ንቆልዑ ክሕዘልኪ ንሒልዋ ንዓኣ እውን ወላ ምስ ቆልዑ ግዜ ምሕላፍ ጥዑም ተኾነ ፍንትት ኢልካ ካብኦም ካልእ ነገር ክገብር ንባዕላ ናይ ዕረፍቲ እዩ ክኾና ዝኽእል። ብዛዕባ ማዕረ ምስ ሰብኣያ ሰሪሓ ትመፅእ ሰበይቲ ድማ ብሓደ ደኺሞም ስለ ዝመፁ ነቲ ዕዮ ገዛ ቅኑዕ ብዝኾነ መንገዲ ንክልቲኦም ተሓላልዮም ክከፋፈልዎ ኣለዎ ይብል ኣነ። ሰብኣይ ንሰበይቱ ክሓልየላ ከሎ ከምዚ ንዛረቦ ዘለና ዛፍየ ካብ ስራሕ ምስ ወፀ ወይ ምስ ዕረፍቱ ስኢሉ ከይዱ ከም ድላዩ ብዙሕ ከምሲ እዚ ኣድላይ ክኸውን ይኽእል እዩ። ግን ክበዝሕ ከሎ ካብ መስመሩ ክወፅእ ይኽእል። ወይ ድማ መፂኡ ገዛ ምስ ኣተወ ምስ ቴክኖሎጂ በቃ ኮምፒውተር ክርኢ፣ ኩዕሶ እግሪ ክርኢ፣ ዜና ክሰምዕ፣ እዚ ጥራይ እንድሕር ኮይኑ እቲ ናብራ እቲ ሓልዮቱ ዶ ኣበይ ኣሎ የብለካ። ኣብ ክንድኡ ግን ሰብኣይ ክሰርሖ ዝኽእል ድማ ስራሓት ኣሎ ንበል። ገዛ የፅሪ፣ ትራሽ እንድሕር ኣሎ ኣቑሑ ክድርበ ዘለዎ ርስሓት እንድሕር ኣሎ ርስሓት የውፅእ። ምናልባት ድስትታት መሊኡ ንሳ ፀብሒ ምስ ሰርሐት ዓበይቲ ድስትታት ኣሎ ክሕግዘኪ ኢሉ ክኣቱ ከሎ ንዓኣ ከም ዝያዳ ከም ዝሓልየላን ከም ዘፍቅራን ብኡ ክትርዳእ ትኽእል። ደቂ ኣንስትዮ እውን ግዜ ከለና ግዜና ብዘይከውን ነገር ክነጥፍኦ ንኽእል ኢና። ብድቃስ ክኸውን ይኽእል፣ ቲቪ ብምርኣይ፣ ኣብዚ ቴክኖሎጂ ፌስቡክ ገለ ከምኡታት ሲ ግዜና ብኸንቱ ክጠፍእ ይኽእል እዩ። ስለዚ እቲ ኣብ መንጎ ዘሎ ክንገብሮ ዝግባአና ነገር ግዜና ይወስደልና ኣሎ ማለት እዩ። ስለዚ ምትሕልላይ እቲ ዘይንኽእሎ ነገር እንተሎ ተማሂርና ክንገብሮ ክንፍትን ከለና፣ ንኽእሎ ግን ዘይንፈትዎ ነገር እንተሎ እውን ክንገብሮ፣ ነቲ ብፃይና እንድሕር ዘሕጉሶ ኮይኑ እቲ ዘይንፈትዎ ነገር፣ ንምሳሌ ቡን ምፍላሕ። ገለገለ ሰብኡት ኣለዉ ሕጂ ካብ ኣብ ማሽን ዝፈልሐ ቡንሲ ከምዚ ኣብ እወ ሓደ ሓደ ግዜ ኩሉ ሻዕ ኣይኩን እምበር ሓደ ሓደ ግዜ ቡን ተቐልዩ ገለ ሰበይቶም ክተፍልሓሎ ብጣዕሚ እዩ ደስ ዝብሎም። ስለዚ እታ ሰበይቲ እንድሕር ቡን ምፍላሕ ዘይትፈቱ ኮይና ግን እቲ ብፃያ ድማ እሳ እንድሕር ዝምነይ ኮይኑ እታ ምስዋእ ኣብዚኣ ትመፅእ። ኩሉ ሻዕ ኣይኩን እምበር ከምኡ እንዳገበረት ቡን ክተስትዮ ደስ ክብሎሲ እቲ ምትሕልላይ ትሪኦ ማለት እዩ። ፀብሒ ምስራሕ እውን ኖ ኖ ኣነ እዚ ኣይክእሎን እየ ገለ ዝብልም እንተሎ ተማሂሩ ነቲ ፀብሒ እቲ ክሰርሕ ከሎ ሽዑ እቲ ምትሕልላይ ብተግባር ትሪኦ ኢኻ ማለት እዩ። ኣነ እኳ ህያብ ኣይኮነን ኣይክእልን እየ። ግን ዝኽእሉ እንድሕር ኮይኖም ናይ ሓቂ ካብቲ ዝበልናዮ ንላዕሊ እውን ወዲ ተባዕታይ ኩክ ምግባር ድዩ ንፉዓት ኣለዉ። ከሽኑ ከብልዕ ድኽእል፣ ብሕልፊ ንበል ጥዕና እንድሕር ፅቡቅ ደየሎ ነፍሰ ፆር እንተ ደኣ ኮይና ከምኡስ ኣብሊዐኪ ሓቂ ኣብ ከምኡ ዓይነት ኩነታት ንሰበይቱ ክሓልየላ ኣዝዩ ኣድላይ እዩ። እምበኣር ኣብታ ካልኢት ክንኣቱ ብዛዕባ ስጋዊ ስምዒት ክንዛረብ ከለና ኣብኡ ዓብዪ ምትሕልላይ እዩ ዘድልዮ ኣርእስቲ እዩ። ከምቲ ቃል ኣምላኽ ዝነግረና እዚ ስጋዊ ርክብ ወይ ድማ ፆታዊ ርክብ ድሕሪ መርዓ እምበር ቅድሚ መርዓ ከይንገብሮ ክልኩል ምዃኑ ብናይ ኣምላኽ መገዲ ርዱእ እዩ። ስለዚ ነቶም ዘይተመርዓው ነኖ ኣይትግበርዎ ዝበሃሉ ይፀንሑ። ድሕሪ መርዓ ግና ሰብኣይን ሰበይትን ክልቲኦም ክሕጎስሉ ዘለዎም እቲ ሓደ ነቲ ሓደ እናሓለየሉ ሲ ጥዑም ክኾንሎም ዝግብኦ ሓዳሮም ከመቅር ዝኽእል ዓብዪ ህያብ ናይ ኣምላኽ እዩ። ኣብቲ ፍልልይ ናይ ሰብኣይን ሰበይትን ክንዛረብ ከለና ኣብቲ ዝሓለፈ ከም ዘለዓልናዮ ንወዲ ተባዕታይ ካብቲ ቀንዲ ኣገዳሲ ነገር ሓደ ብዛዕባ ስጋዊ ስምዒት እዩ። ንመብዛሕትኦም ኣወዳት ደድልየኩም እንታይ እዩ ክበሃል ከሎ እቲ ቀዳማይ ዘቐምጥዎ ቀዳማይ ናይ ስጋዊ ስምዒት ምዃኑ መፅሓፍቲ ብዙሕ ዝነግርዎ ሓቂ። እወ ንደቂ ኣንስትዮ ግን እቲ ክስራዕ ከሎ ሲ ኣብ መበል 13 እዩ ዘሎ። ከምቲ ንፈልጦ ድማ ወዲ ተባዕታይ ስምዒቱ ክለዓዓል ዝገብሮ ወይ ብጣዕሚ ደስ ዝብሎ መበገሲ እዩ ኣብ ኣዒንቱ ምዃኑ ብዙሕ ንርዳኣና ነገር እዩ። ጓል ኣንስተይቲ ግን ከምኡ ኣይኮነን። ጓል ኣንስተይቲ ሰብኣያ ክሓልየላ ምዃኑ ክትርኢ ከላ ብዝተፈላለየ መንገዲ እቲ ሓልዮት ብተግባር እዩ ዝግለጽ እሞ ክሕግዛ ከሎ ገለ መለ ክትርኢ ከላ እሱ እዩ ባህ ዝብላ ንጓል ኣንስተይቲ። ሓደ ናይ ሓረስቶት ማሕበር ሲ ተኣኪቦም ሓደ ካድረ ምህሮም መፅዩ። ድሓር እንተረኣዮም ኩሎም ኣወዳት እዮም። ድሓር እንታይ ኢሉ ሓይቶ ንምዃኑ እዚ ማሕበርኩም ኣንስቲ ይሓቁፍ ድዩ ኢልዎም። ደቂ ኣንስትዮ ማለት እዩ። እወ ደቂ ኣንስትዮ ማለት እዩ። ንስኻ ምሸት ምሸት ብደንብ እምበር ኢልዎም ይበሃል። እዚ ናይ ሓረስቶት ማሕበር ኢለ ደቐምጦ ኣነ እዚ ምሸት ምሸት ጥራይ ምሕቋፍ ዝብል ጉዳይ። ቆልዑ ኣብ ዘለዎ ስርዓቱን መጠኑን ብዘለዎ ተሓቆፍ ክትፃወተሉ ዘሎካ ነገር ምዃኑ ነቲ ስምዒት ከም ዘልዕሎ እዚ ብርግጽ ሓቂ ዝኾነ ነገር እዩ። ቃል ኣምላኽ ብኹሉ እንድዩ ምሉእ። እወ። ሕጂ ብዛዕባ ስጋዊ ስምዒት ክዛረብ ከሎ ጳውሎስ ኣብ ቀዳማይ ቆሮንቶስ ምዕራፍ 7 ዛፍየ ኣንብብያ እሞ ቅድሚ ክንዲ ዝሽሓት ዓመታት ያ። ጳውሎስ ብዛዕባ እዚ ክዛረብ ከሎ እቲ ህያብ ኣምላኽ ከመይ ገይሩ ከም ዝገለጾ ኣንብብያ። ሰብኣይ ንሰበይቱ ዝግባእ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ብመጀመርያ ጅምር ዘሎ በቲ ሰብኣይ እዩ። ሰብኣይ ንሰበይቱ ኣቐድም ኣቢሉ እንታይ ኢሉ ኣብ ቁፅሪ 2? እምበኣር ነፍሲ ወከፍ ሰብኣይ ናይ ባዕሉ ሰበይቱ ተሃልዎ። ሓደ ሰብኣይ ሓንቲ ሰበይቲ ተሃልዎ ኢሉ የቐሚጡ። እወ። ኣብኡ ክዛረብ ከሎ ሽዑ እምበኣር ንሰበይቱ ዝግባኣ ይግበረላ ዝብል ዘሎ ብዛዕባ ስምዒታ ብዝምሕላይ ንብሎ ዘለና ብዛዕባ ስምዒት ኣብኡ ቀሚጥዎ ኣሎ። መብዛሕትኡ ሰብኣይ ቀዳመይቲ እያ ናቱ እታ ድሌት። ንሰበይቲ ድማ ዓንተ ወይ እንታይ ኢልክና ኣብ ቁፅሪ 13 እያ ተቐሚጣ ዘላ። ንዓ ግን መጀመርያ ክሓልየላ ዘለዎ ሰብኣይ እዩ። ብዛዕባ ስምዒቱ ክሓስብ ዘይኮነስ፣ ብዛዕባ ናቱ ዘይኮነስ፣ ብዛዕባ ሰበይቱ ዝግባኣ ክገብረላ ከም ዝግብኦ እዩ መጀመርያ ዝዛረብ። ካብ መዓልቲ መርዓ ጀሚሩ ናቱ ምዕጋብ ጥራይ ሰብኣይ ዝሓስብ፣ ኣብኡ ደቂ ኣንስትዮ ክብደላ ይረኣያ። ቁፅሪ 4 ድማ ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ፣ ከምኡ ከዓ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ። ስለዚ ከምዚ ዘንበብክዮ ዛፍየ ሰብኣይ ቃል ኪዳን ክኣቱ ከሎ ንሰበይቱ እንታይ ዝብላ ዘሎ? ድሕሪ ሕጂ ንስጋይ ትመልክዮ ንስኺ ኢኺ። ክሳብ ሕጂ ኣነ መሊኸ እዩ ንስጋይ፣ ሕጂ ግን መላኺቱ ንስኺ ኢኺ እዩ ይብል ዘሎ። ሰበይቲ ድማ ከምኡ ንስኻ ኢኻ ድማ ና ስጋይ መላኻይ ድማ ንስኻ ኢኻ ኢላ እያ ንስጋኣ ትህብ ዘላ። ስለዚኦም ብስጋ ሽዑ ሓደ ዝኾኑ። ሓደ ሓደ ግዜ ግን ኣንጻር እዚ ቃል ኣምላኽ እንታይ ንርኢ ኢና? ደቂ ኣንስትዮ ንሰብኣየን ብሰሙን ሓደ መዓልቲ እዩ ዝብላ ኣለዋ፣ ወይ ድማ እንድሕር ተኮራርዮም ድማ ንነዊሕ ግዜ ንሰብኣዮም ናቱ ሓልዮት እቲ ድሌቱ ናይ መጀመርያ ከሎ ንዕኡ ግን፣ ብኡ ገይረን ዝቀፅዓ እውን ዝክልክላ ኣለዋ። ያ። ኦኬ። እዚ ፈጹም ኣንጻር ቃል ኣምላኽ እዩ። ንጸሎት ግዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ። ስለዚ ሕጂ እቲ ምርኻብ ዝብል ቃል ጠቒስዎ ብዛዕባ ምርኻብ እዩ ዝዛረብ ዘሎ። እወ። እዚ ጾታዊ ርክብ እንተ ደኣ ከይትገብር መዲብካ ማለት ንጸሎት ግዜ ክትረክብ፣ ንዑ ዘጥፍኣሉ ግዜ ሲ ንጸሎት ግዜ ክረክብ እንተ ደኣ ኢልካ፣ እሞ ኢማጂን ንእግዚኣብሔር ንሕር ኢልካ ሓሲብካ ሲ ወላ ሽዑ ቀዳማይ ሕጊ ደምፃ ክልቴኹም ብምስምማዕ ኢኹም ትገብሩ። እቲ ሓደ ስለ ዝደለዮ ጥራይ እውን ኣይከውንን እዩ። መዓስ ከምቲ ዝበልክዮ ንምቕፃዕ ወይ መዓስ ኣነ መዓልቲ ፈለየልካ ኣለኹ ንምባል፣ ወላ ንጸሎት ናብ እግዚኣብሔር ከማን ክኸውን ከሎ ክልቴኻ ብምስምማዕ እዩ ክኸውን ዘሎ ኢሉ እዩ ዘቐምጦ ዘሎ። ሰይጣን እውን፣ ነዚ ኣጋጣሚ እዚ ተጠቂሙ ነቲ ሓዳር ፋሕ ከብል ተክእሎ ከም ዘለዎ እዩ። እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ ይብል። ወላ ንጾም ኢልካ ጀሚርካዮ፣ ብምስማዕ ጀሚርካዮ እውን ካብቲ ዝግብኦ ነገር ንድሕር ተመጢጡ ኣብ ስጋኻ ገለ ነገር ስምዒት መጺኡ ኣብ ካልእ ነገር ከይትወድቕ ከም ብሓድሽ ክትመይስካ ክትኣትዎ ኣለካ። ወላ ንጸሎት ኢልካ። ሕጂ ናይ ብዙሕ ሓዳር ጸገም ዝኸውን ዘሎ እዚ ስጋዊ ስምዒት እዩ። ምኽንያቱ ኣብኡ ምክልኻል እንድሕር ጀሚርካ፣ እቲ ሓደ ስለ ዘይደለየ ወይ እቲ ሓደ እንድሕር ኣቢሉካ ሰይጣን ኣብ ማእኸል ይኣቱ። እዚ ንጸሎት ኢሎም እኳ ኣብ ማእኸል ካብ ኣተወ ብህልኽ እንድሕር ጀሚርካዮ እሞ ክንዲ ምንታይ? ሰብኣይ እቲ መጀመርያ ዝኾነ ነገሩ እንድሕር ዘይተማሊኡሉ ኣብቲ ካልእ እዩ እውን ከም ዕንቅፋት እዩ ዝኾኖ። ኦኬ። ስለዚ ሰበይቲ ነዚ ተረዲኣ ከምቲ ኣምላኽ ዝፈጠሮ እንደገና መፅሓፍ ቅዱስ ከምቲ ዝብለና ብትኽእሎ መጠን ነቲ ናይ መጀመርያ ናቱ ዝኾነ ነገር ክተማልኣሉ ክትፍትን ካብቲ ሓልዮት እዚ፣ እዚ እውን እቲ ሓልዮት እዩ። እቲ ቀንዲ ሓልዮት ኣብኡ እዩ እምበር ዘሎ ዛፊ። ከምኡ ማለት ግን ሰብኣይ እውን ናይ ባዕሉ ድማ ንሰበይቱ ሓልዮት ክገብር ከዓ ክኽእል ኣሎ። እወ፣ እቲ ቀዳማይ ነገር እዩ። ግን ንበል ነፍሰ ጾር ኣብ ዘላትሉ ግዜ፣ እወ። ጥዕናኣ ጽቡቕ ኣብ ዘይኮነሉ ግዜ፣ ወይ ምስ ወለደት፣ ወይ ድማ ምናልባት ኣዝዩ ዝደኸመትሉ መዓልትታት፣ ያ። በቃ እምበኣር ሎሚ ኣዕርፊ፣ እዚ እዋን እዚ ነፃ ኾንኩኒ፣ ናታ ጥዕና ክግደስ እምበር እዚ ቀዳማይ ናተይ እዩ ኢሉ ከትረሉ ከም ዘይብሉ። እቲ ሓደ ክሓሊ፣ እቲ ሓደ ክሓሊ ከሎ እዩ እቲ ጥዑም ዝኸውን። እወ። ካብዚ ኣርእስቲ እዚ ከይወፃእና ካልእ እውን ኣገዳሲ ዝኾነ ነገር ፅሬት ምሕላው እዩ። ኦኬ። ሙሉእ መዓልቲ ሰበይቲ እውን ክትሰርሕ ትውዕል፣ ሰብኣይ እውን ክሰርሕ እዩ ዝውዕል እሞ እቲ ፅሬተይሲ ከመይ ኣሎ ኢልና ነንነብስና ቼክ ክንገብር፣ ፅሬትና ክንሕሉ ሲ ፅቡቕ ነገር እዩ። እምበኣር ክሳብ ሕጂ እንታይ ኢልና? ምትሕልላይ ኣብ ዕዮ ገዛ፣ ምትሕልላይ ኣብ ስጋዊ ስምዒት፣ ሕጂ ድማ ምትሕልላይ ብዛዕባ ቤተሰብ ዝብል ክንትንክፍ ደስ ይብለኒ። ቃል ኣምላኽ ሰብኣይ ኣቦና ኣዲኡን ይሓድግ፣ ምስ ሰበይቱ ድማ ሓደ ይኸውን ወይ ይለገብ ከም ዝብሎ፣ እታ መጀመርያ ቀንዲ ቤተሰበይ በዓልቲ ቤት እያ። ንታ ሰበይቲ ድማ ቀንዲ በዓል ቤታ እቲ ሰብኣያ እዩ ክኸውን ዘለዎ። ካብኡ ምስ ጀመርካ እዩ ድሕሪኡ ናብ ደቅኻ ትብል። ካብኡ ምስ ገፍሐ እዩ ኣቦኻ ኣዴኻ እናበልካ ትኸይድ እምበር፣ እቲ መጀመርያ ኒውክለስ፣ እቲ ቀንዲ ቤተሰብ ነንሕድሕድካ ምዃንካ ምስትውዓል፣ ነንሕድሕድካ ምትሕልላይ ይግባእ። ኣብቲ ምትሕልላይ እንዲና ዘለና። ስለዚ እታ ጓል ኣንስተይቲ ከምቲ ንስድራኣ ነዲኣን ነቦኣን ንኣሕዋታን ትሓልዮ፣ ንስድራ በዓል ቤታ ድማ ሓደ እንዲዮም ዝኾኑ ዘለዉ። ሕጂ ኣዴና ኣቦና እንዲ ዝኸውን ዘሎ ኣሕዋትና ንዕኦም እውን ክትሓሊ ኣለዋ። ያ። እሱን ከምኡ ንዓኣ ክሓሊ ኣለዎ። እዚ ክንብል ከለና ግን ከከም ኣድላይነቱ ነቲ ስድራ፣ ንምሳሌ እቲ ሓደ ስድራ ገለ ክሕገዝ እንድሕር ኣልይዎ፣ ክልቲኦም ብምርድዳእ ኮይኖም፣ ኦኬ። ብፅቡቕ ልቢ ኮይኖም ነቲ ዝሕገዝ ዘድልዮ ከከም ኣድላይነቱ ምሕጋዝን ምርዳእን ድማ ፅቡቕ እዩ። ብሓቂ ከምኡ እዩ ክኸውን ከዓ ዝግብኦ። ክቡራት ተኸታተልቲ መደብና፣ ናይ ሎም መደብና ኣብዚ ክንውድእ ኢና። ቅድሚ ምውዳእና ግና ገለ ነገር ሕቶታት ክንገድፈልኩም ደስ ይብለና። ብዛዕባ ምትሕልላይ ክንዛረብ ከለና ሲ ብዛዕባ ዕዮ ቤት ክንዲ ምንታይ ትሓልየላ? ንስኻ ክንዲ ምንታይ ትሓሊ? ብዛዕባ ስጋዊ ስምዒት ክንዲ ምንታይ ንስኻ ትሓልየላ? ንስኻ ክንዲ ምንታይ ትሓሊ? ብዛዕባ ቤተሰብ ከነንሕድኩም ሓልዮትኩም ከመይ ይኸውን? እዚ ክትፍትሽዎ። ከምቲ ዝሓለፈ ሰሙን ዝበልናዮ ድማ ብዛዕባ እዚ ርእሲ እዚ ክትላዘቡ፣ ክትዘራረቡ ከመይ ደስ ምበለና። ኣበይ ዝያዳ ምሕላይ የድልየኒ? ኣበይ ጎዲለ ኣለኹ ኢልና ክንፍትሽ ኣዝዩ ድላይ እዩ። እምበኣር ኣብቲ ዝቕጽል መደብና ብዛዕባ ምትእምማን ዝብል ክሳዕ ንራኸብ ድሓን ቀንዩ ንብለኩም።